سلام تخاتاتلتي مايكي ميديا لما أنتي حيزلكم قريبا زلخو بعد حنا قودي في زيتا صحافة زانتايو سانا مكتتال زي عبد طعسا فتيمو زنبرة زي من لسحلو فكيكا بزفترو كبير وطري ساونتو كبوت أتريك علن حنساب نتقام حنساب كا نيمان بزي عرفتي يقلابت عبرأسو سفيرو الزنبرة عسا كاب دقيقة ناب دقيقة إنا نحارب زخاد غزري هيواتو بإيدو خد فألو زخ الكونتات متقلاش جمرا عقوني مدق أسيو الزنبرة إن حمسان حموشتن موديل زعينة تاشوكوت عقبابيلو ناب جنبارو تخلا زفتسمو الزنبرة زي دلي سراحن زوسنو زنبرة هزوت السنن كابقوت التروز أي بمنبارو نهيوتو كي تقدسة عطانا يتاشقوت فأز عبعتو انت تسقطا نام مريد زرق حلو دغا كابرأسو زفست الزنبرة دم ولاقوا خقوارت انت زيك على تنفاسو قنا كتحلفيك على تن حرقانن ጭንቀትን بزولدو حما سمعيت تدفافيو بعلو بزفتصمو ካልኣይ ጌጋ እናተጣዓሰ ህይወቱ ካብ ሞት ንኽተርፍ ናብ ሰማያን ቃዕሪሩ ምጥማት እምበር ካልእ ዓቕሚ ነበሮን ካብቲ ወዲቑዎ ዝነበረ ብደም ዝጨቆ ቦታ ኣልዒሉ ናብ ሕክምና ዝወስዶ ሓጋዚ ሰብ ኣብ ዝደልየሉ እዋን እታ ዕትብቱ ተኸቲላ ዝተወለደት ንእሽተን ሓፍቱ ማዕጾ ከፊታ ተተኣቱ ኣብ ክንዲ ምድንጋጽ ብሓይሊ ሰሓቓት ሚስጥር ከይደንገጸት ንነዊሕ ደቂቓ ዝጸንሐ ዘየቋርጽ ሰሓቓ ከየገረመ ኣይተርፍን ዘረባ ዘስምዐሉ ሂደት ዓቕሚ ስለ ዘይነበሮ ንኽትሕግዞ ብምልክት እንትነግራን እንትልምናን ኣብ መሬት ወዲቓ ዝነበረት ሽጉጥ ብምልዓል ኣስጢማ ሓዘታ سحاقن فشختان كبيبو زنبرة قطع ناب زفرح ጭካነ ዝተመልኦ ካልእ መልክዕ ተቐየረ ጸገሙ ኸይተረድአት ኣብ ልዕሊ ዓብዪ ሓዋ ሞት ንኽትብይን ወሰነት ብውሳኒኣ ከይተጠራጠረት ናብ ልዕሊኡ ጠሚታ እንትትኩስ ህይወቱ ንሓንሳብን ንሓዋሩን ሓለፈት بزفتصمتو كفاء سراح ولا حنتي كي تتعست أب تسحبي تقميت زنبرو فايلات مقلبات جمرت نتحدى الناس حبت نتحدى النادر بيت دقيقاتات ولا قوة انتقتلت نتيز دليت تونجر بزي مركبة جنا عزيات ناددت عبي حوا عب لعلي أزفت أمو بدلن بمخنيات نسو زبطحا زي حسس قفعن بسلان إنا ذكرت علشا بتزدلي توفايل كأتسألت سونتا عالرقاقيا نتوم أب تسحب الزنبرو بزوحات فايلات ببحدا إنا فليتن إنا تعذبتن عمود داتا نتي زدلي تو انت تركب بجنكات توديرو الزنبرة بروح قزا فشخ تعسلو عبتي زرخبت تورقات زنبرة صحف انت تنبب قنا اتي عبقزات تفتيرو زنبرة فشختا مليسو حففا عبالعلي اتي تسحبي اقميت اتا زنبرة شبكوت قال إلا عبتي عمرت وديقو زنبرة ريسا حوا مليسا نخد تكوس دفرت ولا قوة انت زي نبرة عبي فريم تساقلو ناب زنبرة فوتو ممليسا بمتوكواس كتعقب كعلت عب إيدا حيزاتو زنبرة ورقت ناب جبقى بمئتاو نتي عمرت زتدربي ريسا حوا تساقرا ناب دقخت وطء انت تبل زرقت أتو دم حواقنا هيوت هدفي أخي نابي كتملتي إنا بلز فكري مسل كم ما استشد أبي قحيزو من كسقاس كالعام
بحيلن طببن تطقيما اغرال إلى كتخيد انت تبل ናይ የማነይቲ ጫማ መእሰሪት ክሪ ብጸጋመይቲ እግራ ስለ ዝረገጸታ ናብ ጎኒ ትሬሳ ወደቐት ባህታ ልባ ክትልዓልን ቀልጢፋ ካፍቲ ገዛ ንኽትሃድምን ዋላ እኳ እንተነበረ ሙሉእ ብሙሉእ ብኣፍ ልባ ስለ ዝወደቐት ግና ጠጠው ኢልካ ዘኽይድ ዓቕሚ ኣይነበራን ኣብቲ ገዛ زفرح تصطتا سفنا ካብ ደገ ይስማዕ ዝነበረ ድምጺ ሰብ እናቀረባን እናተጸጋዓን ብዝኸደ ቁጽሪ ነታ ኣብ ጎና ወዲቓ ዝነበረት ሽጉጥ ብብልሓት ስሕባ ብኢዳ ሓዘታ ሽጉጡ ኣቀባቢሉ ቀዲሙ ንዝኣትዎ ፖሊስ ከይቀደማ ናብ ደረቱን ትትኩስ ብድሕሪኣ بزنبرة كالي معصو تطقيمو بزعاتو مساب زيرئتو بوليس بزتتكوسا شبوط عبكبابي عند حقعة انتو توقع كابساونتا بزوح دم نفساس جمرا كم زلامي كي كونا قدم عبقوان سنتهم فقرم بتعمي زاقنن زفاتون أحوات يمنيرهم حزون ናይ ክልቲኦም ኣሕዋት ደም ሓቢርናይና ናብ ትሕቲ መሬት እንኣቱ ዝብል ጭርሖ ከም ዝተኸሉ ተሓዋዊሶም ምውሓዝ ጀመሩ ናይ ክልቲኦም ሬሳ ናይ ሓደጋ ጥሩምባ እናነፍሐት ብዝመፀት ኣምቡላንስ ተጻዒኑ እንትወፅእ ካብ ጎረቤቶም ይስማዕ ዝነበረ ኣብያት ንኽትነብዕን ምፍጣርካ ንኽትጸልእን የግድደካ ናይታ ኣምቡላንስ ናይ ሓደጋ ድምፂ زيادة وسيخو من قسقاس أب تجمرة المجزة كابت هزبي سمع زنبرة عوياتون بزيادة سلزو السخة سني النابلة كابتي تحيلو وزنبرة زادنقزن زفرحن مع بالحلمي تبرابرة بمفلاتون بزي مفلاتون عب لعلي بحتاويت زخونة اشتن حفتو زفتسمو زي حوي قسلي نابرسو انا تملالسة دم زحوسة نبعات ينبع نبرا انتاي كم زسرح كي تردقو كابتاج عمو كيوتسا بزي سرعات دكيسو لاز نبرا صوفات لعيلو معت اوغز اخافتو وزعا اوانو ገና ፍርቅ ለይቲ ስለ ዝነበረ ቀሲሉ ዝነፍስ ንጹህ ኣየር ዝሓዘለ ንፋስን ብኸዋኽብቲ ደሚቑ ዝነበረ ግርማ ናይቲ ለይትን ስለ ዝማረኾ ኣብ ርእሱ ዝነበረ ዘይሕካ ኾጥርን ጣዕሳን ተሸኪሙ ዓይኑ ርሑቕ እናጠመተ እግሩ ነዊሕ እናተጓዓዘ እንታይ ይኸውን መወዳእትኡ ኢልካ ንኽትጨነቕ የግድደካ أتي بزي عبد تعسى توتيرو زلو من أسي ميكياس تولدا زعبيلو أب كتما مغالايو نسنايت بعدي منبر ببو أي رخبون عدي ويزارو أستير مسناي ميكياس ولادي مستفاتحت تحرخ للتعمت مسايتا جيتا تشوز بهالو إذن زوقعو هافتام نقاداي حدار مسكبرت أيو نيرو سنايت زتولدت حقن فقادن أملاخ قوينو ويزارو أستير بزحادرن نايلب بحمام كابزا حماغن صبقن تسكيما زحازت لنبر العالم بموت انتفليا كمبون كمدون كوينوم زعبيوم عيتا جيتاتشو أيوم نيروم عدميهم إن دفع بزخد قزري كل فتاوي ولادو زخونة ولادي كم زجبرو نسومون عبلعلي ميكاس صنو أمنت أحديرهم عبانكي زنبروم كرشي نابسمو عزواوي رمو أتي بسم ميكاس زتاق أمت أجنزب سنايت هتأم بمنبرا اتفلت أنجر سلا زينبرا بزعبان نبرت
ገንዘብን ወላዲኣ ሕቶ ኣቕሪባትሉ ዋላኳ እንተዘይ ፈለጠት ምስ ዓበየት ግና ከምኡ ዓይነት ሕቶ ከም ተቕርብ ርግፀኛ ስለ ዝነበረ ዋላኳ ንሳ ኣብ ልዕሊኣ ተንኮልን ሕማቕ ሓሳባትን ክሓስብ እዩ ኢላ እምነት እንተዘይነበራ ንሱ ግና ክፍኣትን ተንኮልን ቀዲሙ ምውጣን ጀመረ። ሚክያስ ቃላይተ ጌታቸው ኣየኽበረን። ባዕሉ ገንዘብ ብኸንቱ ጥፊኡ ብምውዳቕ ናይ ሓፍቱ ብፅሒት እውን ብዘይረብሕ ነገር ብኸንቱ ስለ ዘጥፍኦ ገንዘብ ኣቦይላ ብሕጊ ንኸይትከራኸሮ ብዘይ ድሌታን ብዘይ ሕጋዊ መንገድን ናብ ስዑድ ዓረብ ንኽትስደድ ከእምና ሞከረ። ንሳ ግና ዋላ እኳ ንስደት ኣጸቢቓ ትጸልእን ትቃወምን እንተነበረት ኣብ ልዕሊኣ ይፍጽሞ ብዝነበረ ሓሶት ዝወለድዎ መእመኒ ሓሳባት ተጠቒሙ ጓል 16 ዓመት ከላ ብዘይ ድሌታን ብዘይ ሕጋዊ መንገድን ናብ ስዑድ ዓረብ እንትሰዳ ብጣዕሚ ደስ በሎ። ናይ እግሪ ጉዕዞ ጥሜት ምፍጣርካ ዘጽልእ ጻምእን ድኻምን ብሓፈሻ ክንደይ መካራን ስቃይን ሰጊራ ኣብ ስዑድ ዓረብ ምስ ኣተወት እውን ሰላምን ቅሳነትን ናፊቁ ዝነበረ ህሊናኣ ደስ ኢልዎ እዩ እምበር ተሪፉ ዋላ ሓንቲ ጽቡቕ ነገር ክረክብ ኣይከኣለን። ገና ስራሕ ከይጀመረት ንሽትሽዓተ ወርሒ ዝኣክል ብዘይ ወዓለቶ ገበን ምስ ተኣሰረት ናብ ሃገራ ተመሊሳ እቲ ፈጺሙ ካብ ስሕተቱ ዘይመሓር ሓዋግና ንድሌቱ እምበር ንድሌታ ዕድል ከይሃበ መሊሱ ናብ ኩዌት ለኣኻ። ሚክያስ ብዝተፈላለየ ወልፍታት ዝተጠቃዕሰ ብምንባሩ ኣይተ ጌታቸው ዘቐመጡሎም ገንዘብ ዋላ ሓደ ጥቕሚ ዘለዎ ነገር ከይሰርሐሉ ኩሉ ስለ ዘባኸኖ ድሃያ ንኽሓትት ከይኮነስ ቅርሺ ለኣኽለይ ንኽብላ ጥራሕ እናደወለ ክሓታ ጀመረ። ተንኮል ሓዋ ዘይተረድኣ ንጽሕትን ንእስትን ሰናይት ዘዝሰርሐተን ናብኡ ክትልእኽ እንትትጅምር እቲ ሓቦ ዘይብሉ ሓዋ ግና ኣብ ልዕሊ ዝነበርዎ ብዙሓት ወልፍታት ካሊእ ወልፊ ወሰኸ። ንሳ ብዝትልእኸሉ ቅርሺ እናትሓዘ ቁማር ምጭዋት ጀመረ። ብፍላይ እትልእኽዮ ዘለኺ ገንዘብ ኣብ ባንኪ እየ ዘቐምጠልኩ ዘለኹ ኢሉ ተስፋ ኣብ ዝሃባ ሰዓት ኣብ ልዕሊኡ ሙሉእ እምነት ስለ ዘሕደረት ጸገምን ግፍእን እናሰገረት እትረኽበን ቅርሺ ሙሉእ ብሙሉእ ናብ ሓዋ ክትሰድድ ጀመረት። ስደት ዝፈጥሮ ጸገምን በሰላን ብቁፅሪ ዝግለጽ ብዘይኮነ ሓደ እዋን ብዘይተፈለጠ ምኽንያት በቶም ሰብ ዋና ናይቲ ገዛ ካብ ፎቕ ተደፊኣ ከቢድ ሓደጋ እንትበጽሓ ናብ ሚክያስ ደው ኢላ ኣብ ዝኸፈአ ጸገም እየ ዘለኹ ንሕክምና ዝኸውን ብርክት ዝበለ ገንዘብ ለኣኸለይ እንትትብሎ ኣይስማዕን ዘሎ ኢሉ ኣብ እዝና ዓፀዋ። ብመልሲ ሚክያስ ዝተደናገረትን ሰናይት መመሊሳ እንትትድውል ከልዕላ ኣይከኣለን። ድሕሪ ዘዩ ነይሩ ሚክያስ መን ምዃኑ ኣጸቢቓ ዝፈለጠትን ዝተረድአትን ናይ ኣቦይ ቅርሺ ብኸንቱ ኣባኺኑ ክብረይ ሲኢነ ነፍሰይ ሕሲረ ዝረኸብክዎ ገንዘብ እውን ኣጥፊእዎ ማለት ድዩ ኢላ ብውሽጣ ነበዐት። ጉድኣት ሰናይት ጊዜ ዘየድልዮ ከቢድ ጸገም ብምንባሩ ብሓገዝ ኣብ ኩዌት ዝነበሩ ዝፈልጥዋን ዘይፈልጥዋን ኢትዮጵያውያን ህጹጽ ግልጋሎት ሕክምና ናብ ትረኽበሉ ሆስፒታል ተወሰደት። ናበይ ይኸይድ ከም ዘሎ ከይተረድአ ኣብ ርእሱ ተፈጢሩ ዝነበረ ዘየዕብድ ጣዕሳ ተሰኪሙ ዓይኑ ርሑቕ እናጠመተ
እግሩ ነዊሕ እናሰጎመ ናብ ሓደ ብጣዕሚ ዝኣምኖ ሱስ ይትረፍካ እናበለ ይመኽሮ ዝነበረ ናይ ቀረባ መሓዝኡ ብምኻድ ዝገጠሞ ፀገም ሓንቲ ከይትረፈ ኣዕለሎ። ቅድሚ ሓደ መዓልቲ ሰናይት ደው ኢላ ቅርሺ ለኣኸለይ ኣብ ሓደጋ እየ ዘለኹ ከም ዝበለቶን ስልኪ ከም ዝዓፀዋን ብግልፂ እንትነግሮ ንናይ ባዕሉ ፀገም ከይተጨነቐ ኣብ ገዝኡ ዝነበረ 50,000 ብር ተሎ ለኣኸላይሉ እንትህቦ ተሰሚዕዎ ዝነበረ ደስታ ወሰን ኣይነበሮን። ሓሳቡ ባንኪ ቤት ከይዱ ተሎ ንኽልእኸላ ዋላ እንኳ እንተነበረ ተሎ ክወግሕ ግና ኣይከኣለን። መመሊሱ ሰዓት ዋላ እንተተመልከተ ግዘ ግና ንሰብ ተሰኪፉ ዝቕልጥፍን ዝፅበን ስኻብ ዘይኮነ ናይ ባዕሉ ስነ ስርዓት ተኸቲሉ ተረጋጊኡ ክጓዓዝ ጀመረ። ደቃይቕ ሰዓታት እናፈጠሩ ሰዓታት እናሓለፉ መሬት ምስ ረፈደ ናብ ባንኪ ቤት ብምኻድ ንኽልእኸላ ፎርሚ ምምላእ ጀመረ። ናበይ ባንኪ ከም ዝልእኸላ ንኽትሕብረሉ ንሰናይት እንትድውለላ ስልካ ከየልዕለቶ ተረፈት። መመሊሱ ደወለ፣ ስልካ ግና ክልዓለ ኣይከኣለን። ጭንቀትን ጣዕሳን ሚክያስ ልዕሊ ዓቕሙ ኾነ። ስልኩ ሒዙ ካብ ውሽጢ ንደገ ካብ ደገ ንውሽጢ እናተመላለሰ ስልኪ ምድዋል ቀጸለ። ናይ ሰናይት ስልክ ግና ፈጺሙ መልሲ ክህብ ኣይከኣለን። ኣብ ኢዱ ዝነበረ 50,000 ቅርሺ ሒዙ ናብትን እናበለ ኣብ ዝንቀሳቐሰሉ ሰዓት ስልኩ ፀወዐት። ናይ ሰናይት ስልክ ዋላ እኳ እንተዘይነበረት ናይ ወፃኢ ስልኪ ብምንባሩ ግና ብጣዕሚ ደስ በሎ። ናይቲ ዝደወለ ሰብ መንነት ከይረጋገፀ ይቅርታ ሰኒ ሽኮር ሓፍተይ ሕዚ ኣብ ባንኪ ቤተይ ዘለኹ 50,000 ቅርሺ ክልእኸልኪ ስለ ዝደለኹ ንዓኺ ዝቐርበኪ ባንኪ ቤት ቶሎ ንገርኒ ሰኒ ዝብል መልእኽቲ ምስ ተዛረበ እቲ ስልኪ ተቋረፀ። ጥርጣረን ፍርሕን ሚክያስ እናወሰኸ ኸደ። መሊሳ ስልኩ ፀወዐት። ሄሎ በለ ሚክያስ ብዝተደናገፀን ትሕት ብዝበለን ድምፂ። ሚክያስ ዲኻ ዝብል ርጉድ ዝበለ ዘሕዝንን ናይ ወዲ ድምፂ እንትሰምዕ እወ በለ ድምፁ እናቆራረፀ። እቲ ንሚክያስ ዘናግሮ ዝነበረ ሰብ ንብዓቱ ተቆፃፂሩ ዘረብኡ ቀፀለ። ሰናይት ብዝበፅሓ ሃንደበታዊ ሓደጋ ካብዚ ዓለም ብሞት ስለ ዝተፈለየት ብዝገበርናዮ ፃዕሪ ኣብ ሃገራ ንኽትቅበር ጽባሕ ድሕሪ ሰዓት ናብ ኣዲስ ኣበባ ሒዝናያ ስለ ንመፅእ ኣብ ኣዲስ ኣበባ ተጸበየና እንትብሎ ብስምዒት ሞባይሉ ናብቲ ናይ ባንኪ ቤት ግድግዳ ኣጋጨያ። ኣብ ኢዱ ሒዝዎ ዝነበረ ገንዘብ ኣብ ውሽጢ እቲ ባንኪ ቤት ተራሒዙ ናብ ዝነበረ ህዝቢ በታተኖ። ርእሱ ብዘይዕብር ጣዕሳ ስለ ዝተጎድአ ዓዊሉ ኸነብዕ ዘኽእል ዓቕሚ ኣይነበሮን። ክልተ ኢዱ ጨቢጡ ኣሕ እናበለ ብውሽጡ ክነብዕ ጀመረ። ድምፂ ዘይብሉን ደም ዝሓወሰን ካብ ልቢ ዝፈልፈለ ሓቀኛ ንብዓት ምንብዑ ከይቋረፀ ብስምዒት ተጨቢጠን ዝነበረ ኣእዳው ተጠቒሙ ተኸዲንዎ ንዝነበረ ሸሚዝ ሽርቢ ዓቢሉ ብምቕዳድ ጥርሑ ወፀ። ብምፍላጥን ብዘይምፍላጥን ኣብ ልዕሊ ሓፍቱ ዝፈጸመ ሞት ዘስዕበ ዘስካሕካሕ ግፍዕን በደልን ኣብ ልዕሊኡ ክዓብድ ዘይኽእል ዘየቋርፅ ጣዕሳ ስለ ዝፈጠረሉ ርእሱ ስሒቱ ምሉእ ብምሉእ ተጸለለ።
ሰላም ተኸታተልቲ ማኪ ሚድያ لما أنت حيزلكم قريبا زنبركو نزي مسل نيرو أبز channelي حساب رئيتو انت داخلكم أبناي كومنت مزحف بوتا حسابكم كتكدفو لي تخليكم نز channel حدشتن دحر داخلكم سابسكرايب قروا لايك شير كيترسعوه يعني لي